እዙይ ሬዲዮ ኤረና ድምፂ ራዲዮ ኤረና እዩ። ኣህጉራዊ መዓልቲ ናጻ ፕረስ ተዘኪሩ ኤርትራ ብናጽነት ፕረስ ካብ 180 ሃገራት ኣብ መወዳእታ ተሰሪዓ። መስራትን ዋና ኣሰናዳእን ናይ ብሕቲ ጋዜጣ ዝነበረት ሰቲት ጋዜጠኛ ኣሮን ብርሃነ ዓሪፉ። ኣብ ዩጋንዳ ወዱ ንፕሬዚደንት ሙሰቨኒ ዝርከቦም ላዕለዎት ኣዘዝቲ ሰራዊት ኣብ ኣህጉራዊ ቤት ፍርዲ ገበነኛታት ክስ ተመስሪቱሎም። ኣርስታት ዜና ይኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣህጉራዊ መዓልቲ ናጻ ፕረስ ብሶኒ 3 ጉንቦት ብደረጃ ዓለም ተዘኪሩ። እዚ ኣብ ዝተፈላለየ ሃገራት ዝተዘከረ ኣህጉራዊ መዓልቲ ናጻ ፕረስ ኤርትራ ብትርከበን ሓያሎ ሃገራት ዓለም ህዝቢ ሓሳቡ ብናጻ ናይ ምግላጽ መሰል ተሓሪሙ ምህላው ጉሊሑ። ኣብዛ ዕለት መንግስቲ ኤርትራ ካብ ቀዳሞት ጸላእቲ ፕረስ ምዃኑ ኣብ ዝተፈላለየ ኩርናዓት ዓለም ዝወፅእ ዘሎ መግለጺታት የመልክት። ኣብዚ ናይ ሎሚ ዓመት ኣህጉራዊ መዓልቲ ናጻ ፕረስ ቀዳሞት ጸላእቲ ናጻ ፕረስ ተባሂሎም ብሕማቕ ኣብነት ካብ ዝተጠቕሱ መራሕቲ ፕሬዚደንት ኢሳያስ ኣፈወርቂ ግኑን ስም ሒዙ ቀሪቡ። ኣብ ኤርትራ ካብ 2001 ኣትሒዞም በብእዋኑ ኣብ ቀይዲ ዝኣተዉ ልዕሊ 20 ዝኾኑ ጋዜጠኛታት ናይ ብሕቲ ጋዜጣታትን ኣዳለውትን ከምኡ ድማ ጋዜጠኛታት ሚኒስትሪ ዜናን ሃልዋቶም ኣይፍለጥን። ኣብ ኤርትራ ኣብዚ እዋን እዚ ዝኾነ ናይ ብሕቲ ጋዜጣ ይኹን ካልእ ማዕከን ዜና ብዘይምህላውን ንሓያሎ ዓመታት ዝተቐየዱ ጋዜጠኛታት ከዓ ናብ ፍርዲ ብዘይምቕራቦምን ኤርትራ ነዚ ዝሓለፈ 20 ዓመታት ብናጽነት ፕረስ ኣብ ድሕሪት ምስ ዝስርዓ ሃገራት ገይርዋ ይርከብ። ጋዜጠኛታት ብዘይደባ ኣብዚ ዓመት እዚ ብዘስፈሮ ጸብጻብ ኤርትራ ብደረጃ ናጽነት ፕረስ ካብ 180 ሃገራት ኣብ መወዳእታ ይሰሪዕዋ። መስራትን ዋና ኣሰናዳእን ናይ ብሕቲ ጋዜጣ ዝነበረት ሰቲት ጋዜጠኛ ኣሮን ብርሃነ ዓሪፉ። መንግስቲ ኤርትራ ኣብ 2001 ናይ ብሕቲ ጋዜጣታት ብምዕጻው ኣብ ልዕሊ ኣዳለውተንን ጋዜጠኛታትን ድሕሪ ዝወሰዶ ናይ ምእሳር ስጉምቲ ጋዜጠኛ ኣሮን ብርሃነ ናብ ስደት ኣምሪሑ ኣብ ካናዳ ኣብ ዝተፈላለየ ንጥፈታት ንቃልሲ ንናጽነት ፕረስ ክሳተፍ ጸኒሑ እዩ። ኣብ ርእሲ እዚ መፍትሒ ዝተባህለት ናይ ኢንተርነት መጽሔት እውን የዳሉ ነይሩ። ኣብ ኣስመራ ዩኒቨርሲቲ ብቐዳማይ ዲግሪ ናይ ጆርናሊዝም ትምህርቱ ዝዛዘመ ኣሮን ኣብ ካናዳ እውን ትምህርቱ ብምቕጻል ኣብ ኣካዳምን ማሕበራዊ ህይወትን ከም ኣብነት ክትጥቀስ ዝኽእል ምዃኑ ብቐረባ ዝፈልጥዎ ይገልጹ። ኣብ ዝሓለፈ ወርሒ እውን መስራትን ዋና ኣሰናዳእን ናይ ብሕቲ ጋዜጣ ነበር ቀስተ ደበና ጋዜጠኛ ሚልክያስ ምሕረተኣብ ከም ዝዓረፈ ይዝከር። ሬድዮ ኤረና ብሞትዞም 2 ኣብነታውያን ጋዜጠኛታት ዝተሰምዐ ሓዘን እናገለጸት ንስድራ ቤት ጽንዓት ይሃብኩም ትብል። ወዱ ንፕሬዚደንት ዮወሪ ሙሴቬኒ ሌተናንት ጀነራል ሞሆዚ ካይነሩጋባ ዝርከቦም ላዕለዎት ወተሃደራውያን ኣዘዝቲ ዩጋንዳ ኣብ ኣህጉራዊ ቤት ፍርዲ ገበነኛታት ክሲ ከም ዝተመስረተሎም ዘጋርድያን ሓቢሩ። ብስድራ ቤታት ናይቶም ብኣዘዝቲ ሰራዊት ዩጋንዳ ድሕሪ ምእሳሮም ደሃዮም ናይ ዝጠፍኡን ኣብ ማእሰርቲ ናይ ዝተሳቐዩን ዜጋታት ዩጋንዳ ዝተወከሉ ጠበቓታት እዮም ነቲ ጥርዓን ናብ ቤት ፍርዲ ቐሪቦሞ። ኣኽበርቲ ሕጊ ኣህጉራዊ ቤት ፍርዲ ገበነኛታት ተወዳደርቲ ፕሬዚደንታዊ ምርጫ ዩጋንዳ ዝነበሩ ቦቢ ዋይንን ሮበርት ኩላጉያንን ሓይልታት ጸጥታ ዩጋንዳ ኣብ ልዕሊ ህዝቢ ብዝፈጸምዎ ገበናት ምግሃዝ ሰብኣዊ መስላት ኣመልኪቶም ኣቐዲሞም ንዘቕረብዎ ክሲ የመርምሩ ከም ዘለው እቲ ማዕከን ዜና ኣረጋጊጹ። እቲ ቐሪቡ ዘሎ ክስታት ናብ ኣህጉራዊ ቤት ፍርዲ ገበነኛታት ክቐርብ ዘኽእሎ ቅጥዕታት እንተማልኡ ድማ ክሱሳት ጉዳዮም ንምጽራይ ናብቲ ቤት ፍርዲ ክቐርቡ ክሕተቱ ተኽእሎሎ። ን34 ዓመታት ኣብ ስልጣን ዝርከብ ፕሬዚደንት ዮወሪ ሙሴቬኒ ተዓዊተሉ ኣብ ዝበሎ ምርጫ 2021 ሓይልታት ጸጥቱ ልዕሊ 50 ሰባት ከም ዝቐተሉ እዩ ዝውቀስ። ወዲ 76 ዓመት ፕሬዚደንት ሙሴቬኒ ንወዲ 47 ዓመት በኹሪ ወዱ ዝለዓለ ወተሃደራዊ ማዕረግ ብምሃብ ኣብ 2017 ኣዛዚ ናይቲ ኣብ ሓለዋ ቤተ መንግስትን ኣገዳሲ ትካላት መንግስትን ዝተዋፈረ ፍሉይ ሓይሊ ክኸውን ከም ዝመዘዞ ይግለጽ። ዜና ኣብዚ ይፍጸም። ሬድዮ ኤረና
سلام تعنا يهبلنا زخبركم زخبركن نافكر سبورت كموتر سولوس سمناوي مدب سبورت حيزنا قريبنا لنا أبزين ايلومي 4 جنبوت 2021 فنوي مدب سبورت نتساتفو إيرتراويان تقدمتي أب ولدر جراند تور جيرو دي إيطاليا نمخفتي مدرخ زر رواندان نقطمات فرق فتصامي شامبيونز ليج يوروبان زدهسس زعباتات تخاتيتهم علو مكتالكم بخبرنا عدم أب عالم توم بعبيتهم أبك قداماي درجة سرعو وددرات قردم بشكلتا سلسته وينهم وددرات جراند تور تبايلهم دما يفلطو ازم او وددرات جراند تور زحقوفو سلسته عبيتي قردمات بشكلتا اب 1903 عام تمرت زفلمه تور دي فرانس اب 1909 عام تمرت جمره جيرو دي ايطاليا اب 1935 عام تمرت استخفته فولتا اسبانيانيوم وددرات جراند تور بقاومهم تمساسل تخوينهم نفس وكفهم 21 مدرخات زحزيوم كلتا معلتات راي يعرفهم كا او 23 معلتات يسلاسلو كالوت زترفو وددرات بمولهم كاب حدا كسب 14 مدرخات يحقفو كلنتن بورلد تور تيم زفلتا 19 غانتاتات ابزي قدمات جراند تور كساتفا غدداتين 4 حلفا استقبرلن ويدما ويلد كار استوهبن اب درجه برو كونتيننتال تيم زركبا كلبات توسيخن انكا نازي وددرات جراند تور يساتفو حدا كابزوم سلسة وددرات جراند تور زخونه جيرو دي إيطاليا نوسخ عداقا مشيطة لا غازيتا ديلي سبورت زتسميت إيطالياويت غازيتا عليمو استبقسي وردريو كساب لهم دما RCS بزتباله نتا غازيتا زونن كوبانيا إنا تمولي يغتلالو جيرو دي إيطاليا بحفشة حموشة عبيت استفلالي وددرات مالت وردر وهلو الجيزي ويكا قبلل وددر شوكا وردر نقص عقب أب مونغو تحت 25 عام الزعد ميوم تودادرتي زكايد وردر بلوس من إسين كومون وردر غانتاتاتن زد تقال لقوينو اتي بزيادة تخرج سحبقن نقبلل تقراداماي روزا ماليا زشلم وردر وهلو الجيزيو اب 1946 عام تمرت بقول الجزء دحريت نزت سرعه تقدماي زواب تصليم زحبرو ماليا تاتاتيو كم زنبره مزاغبتي تاريخ جيرو دي ايطاليا يحبرو تقدم تقا نزا ماليا منتان كلب سوا كونيلوم جزء يطفو كم زنبرو ينقر نزاك ساب 1951 زغصلت تصلام ماليا لويجي مالابرو كاست تباله تقدماي نخلت عامتات بمكتتال كم زوننا دما يزنتو اززر اب 1909 عام تمرت كاب زولدات حيزو انترفو ابوان قداماين كالاين كينات عالم كساب حجي كيقوارصه بقصالنت ككايد صنيحنالون جيرو دي ايطاليا زمص قدام 8 جنبوت 8.6 كيلومتر بزرحقته وددر كيلومتر اب كتما تورين مغارجو كقنططيو 30 جنبوت دما 29.4 كيلومتر رحقت بزلو تمساسالي ناي كيلومتر قردم اب كتما ميلان كزازميو ازي نمبل 104 جيزيو زكاي زلو زر لوم زبن 3450.4 كيلومتر رحقت كغعزيو ابز زور تازنه وحت مدرخ مبل 18 خوينا 228 كيلومتر رحقت كهلوان كلو كوددر كيلومتر وصاي تاز حصرت مدرخ كا 140 كيلومتر رحقت تشفن مبل 10 مدرخيا 212 كيلومتر رحقت استسلع على مبل 16 مدرخ تاز صنكرت مدرخ خوينا باكايت نايزور نغست مدرخ تبايلا ترقحلا وقعوي مربع حبريتها جيرو دي ايطاليا ابز حلفه معلتات مسرز زرغحو زرزر راسمات تساتفتي ابزي قدام زخفت نايزي عامت وددر 3 ايرتراويان كقدادوم يوم ازوم 3 ايرتراويان تودادرتها تقدادماي فرنساويت وورلد تور تيم كوفيديس ناتنايل برهانه تقدادماي امريكاويت وورلد تور تيم تريك سيغا فريدو امانيل غبر اغزابيرن تقدادماي ايطالياويت برو كونتيننتال تيم اندروني جوكاتيلي سيدرميك ناتنايل تسفاصينيوم نتمكرو نايزوم تقدادمتي حدا بحدا مس نري 1.82 متر قمت زونن زنجار زبل قصل سم دما زلوون ناتنايل برهانه ب5 طريش 1991 عام تمرتيو اب كتما اسمرا توليدو اب فلما اوشتي هاجر مس كلب اسبيكو دحر مسلافو اب دغه مس فرنسان كلبات يوروب كارن كوفيدسن كمون مس دوب افريقيان كلبات MTN كوبيكان دايمنشن داتان تጻويتو اب ماكل مسلطني قدم بشكلت عالم ايجل سويزرلاند سلطنا زوسده ناتنايل كساب حجي حيالو هطور عوتات زمزغبه كخون كلو غله كاب عوتاتو اب 2010 غوبلل زور ايرترا اب 2011 كمون 2012 اكتاتيلو نكلت اوانات شامبيون وددر صرغي افريقيا اب 2012 غوبلل زور الجيريا اب 2013 غوبلل بريزيدنتاو زور تركي
ኣብ 2014 ሻምፒዮን ውድድር ክሮኖሜተር ኤርትራ ጎብለል ውድድር ላ ትሮፒካል አሚሶ ቦንጎ ዙር ጋቦን ከምኡ ድማ ተዓዋቲ ማልያ ቅጽበታ ውድድር ላ ትሮፒካል አሚሶ ቦንጎ ዙር ጋቦን ኣብ 2015 ከምኡን 2019 ንክልተ ግዜ ሻምፒዮን ውድድር ጽርግያ ኤርትራ ኣብ 2019 ተሸላሚ ማልያ ጻዕራም ተቀዳዳማይ 10 መድረኽ ዙር ፈረንሳ ንምጥቃስ ይካል ማእከላይ ትሪ ኣብ ዘለዎ ናይ ዓቐብ ውድድር ብዝያዳ ዘድምዕ ናትናኤል ኣብ ውድድር ላ ትሮፒካል አሚሶ ቦንጎ ዙር ጋቦን ብጫ ማልያ ክውንን ዝኽኣለ ናይ መጀመርያ ኣፍሪቃዊ ተቀዳዳማይ እውን እዩ ቅድሚ ሕጂ ኣብ ቱር ዲ ፍራንስ ኣብ ቮልታ ስፓኛን ጂሮ ዲ ኢጣልያን ከክልተ ግዜ ዝተኻፈለ ናትናኤል እዚ ናይ ሎሚ ዓመት ተሳትፉ ኣብ ጂሮ ዲ ኢጣልያ ንሳልሳይ እዋን ክኸውን እዩ ብሓፈሻ ኣብ ውድድራት ግራንድ ቱር ከዓ ንሻብዓይ ግዜ እዩ በዚ ቁፅሪ እዚ ድማ ምስቲ ካብ ኤርትራውያን ተቀዳደምቲ ኣብ ዝበዝሐ ውድድራት ግራንድ ቱር ብምስታፍ ክብረ ወሰን ሒዙ ዝጸንሐ ተቀዳዳማይ ካዛኪስታናዊት ወርልድ ቱር ቲም ኣስታና ፕሪምየርቴክ መርሃዊ ቅዱስ ክመዓራረዩ ናትናኤል ኣብ ግራንድ ቱር እቲ ዝበለጸ ደረጃ ዝረኸቦ ኣብ 2017 ዓመተ ምህረት ክኸውን ከሎ ኣብቲ እዋን እቲ ኣብ ጂሮ ዲ ኢጣልያ መበል 59 ተርታ ሒዙ ሎማ ዓመት ኣብ ውድድር ትሮፊዮ ላግዌልጊልያ ስትራደ ቢያንኬ ቮልታ ቺክሊስታ ካታሎኒያ ቮልታ ላ ኮሚኒቲያ ቫሌንሲያን ቱር ሮማንድን ዝተቀዳደመ ወዲ 30 ዓመት ናትናኤል ኣብ 20 መዓልታት ን2783 ኪሎ ሜትር ዝኣክል ርሕቀት ብሽክለታ ተወጢሑ ዝኾነ ይኹን ናይ ማሕበር ቅድድም ብሽክለታ ዓለም ማለት ዩሲአይ ነጥብኻ ኣየመስገበን ኣሎ ካብ ናትናኤል ናብ ኣማኑኤል ምስ እንሰግር እዚ ብስም ኢጣልያዊ ውሩይ ተቀዳዳማይ ዝነበረ ማርኮ ፓንታኒ ቅጽል ዝተዋህቦ ተቀዳዳማይ ብ17 ነሓሴ 1994 ኣብ ከተማ ኣዲስ አበባ ኢትዮጵያ ተወሊዱ 1.87 ሜትሮ ቁመት ዝውንን ሓለንጋይ ተቀዳዳማይ ኣማኑኤል ፈለማ ማልያ ኤርትራውያን ክለባት ኤሌክትሮላይትን ኣስቤኮን ለቢሱ ተቀዳዲሙ ቀጺሉ ከዓ ካብ ሃገር ወፂኡ ምስ ደቡብ አፍሪካውያን ክለባት ዳይሜንሽን ዳታ ፎርኩቤካን ኒፖን ቴሌግራፍ ኤን ቴሌኮም ከምኡን ኣሜሪካዊት ክለብ ትሬክ ሴጋ ፍሬዶ ብምጽንባር ተቀዳዲሙን ኣብ ምቅድዳም ይርከብን ወዲ 26 ዓመት ኣማኑኤል ጎብለል ቱር ብሊዳ ኣልጀሪያ 2014 ዓመተ ምህረት ሻምፒዮን ውድድር ጽርግያ ኤርትራ 2014 ጎብለል ቱር ኢንተርናሽናል ኮንስታንቲን ኣልጀሪያ 2015 ንጉስ ዓቐብ ዙር ሩዋንዳ 2015 ሻምፒዮን ውድድር ጽርግያ ኣፍሪቃ 2018 ሻምፒዮን ውድድር ክሮኖሜተር ኤርትራ 2019 ክኸውን ዝኽኣለ ተቀዳዳማዩ ኣብ ተሪር ዓቐብ ብዝበለጸ ኣድማዕነት ዘለዎ ኤማ ቅድሚ ሕጂ ኣብ ጂሮ ዲ ኢጣልያን ቮልታ ስፓኛን ተቀዳዲሙ ነይሩ ንሱ ኣብ ክልቲኡ ግራንድ ቱራት ከክልተ እዋናት ዝተሰለፈ ክኸውን ከሎ እዚ ናይ ሕጂ ኣብ ጂሮ ዲ ኢጣልያ ንሳልሳይ እዋን ብሓፈሻ ኣብ ውድድራት ግራንድ ቱር ድማ ንሓሙሻይ ግዜ እዩ ኣማኑኤል ክሳብ ሎሚ ኣብ ቱር ዲ ፍራንስ ክቀዳደም ዕድል ኣይረኸበን ናይ ኣማኑኤል ብሉጽ ናይ ግራንድ ቱር ውጽኢት ኣብ 2018 ኣብ ቮልታ ስፓኛ ዝተመዝገበ ኮይኑ መበል 37 ተርታ ተሰሪዑ ኣብዚ ዓመተ ስፖርት ኣብ ውድድር ክላሲካል ኣልሜሪያ ትሮፊዮ ላግዌልጊያ ስትራደ ቢያንኬ ጂፒ ኢንዱስትሪያ አርቲጊያናቶ ፔር ሰምፕሬ አልፍሬዶ ሴቴማኒ ባርታሊን ቱር አልፕስን ዝተኻፈለ ኣማኑኤል ኣብ 15 መዓልታት 281 ኪሎ ሜትር ርሕቀት ተጓዒዙ ብውህሉል ግዜ ኣብ ውድድር ሴቲማና ባርታሊን መበል ታሻዓይ ብምውፃእ 25 ነጥቢ ኣብ ቱር አልፕስ ከዓ መበል 19 ደረጃ ብመሓዝ 5 ነጥቢ ስለ ዝረኸበ ሎሚ ዓመት ብሓፈሻ 30 ናይ ዩሲአይ ነጥቢ ኣኻዕቢትሎ ናትናኤል ተስፋጽዮን ካብ ናትናኤል ብርሃንን ኣማኑኤል ገብረ እግዚአብሔርን ብዕድመን ብተመክሮን ዝነኣሰዩ እዚ ይኹን ዳእምበር እዚ ብ23 ግንቦት 1999 ኣብ ከተማ ኣስመራ ዝተወልደ ወዲ 21 ዓመት ተቀዳዳማይ ኣብ ንኡስ ዕድሚው ብቐሊሉ ዘይርአ ኣተባባዒ ዓወታት ክሓፍስ በቂዑ 1.75 ሜትሮ ቁመት ዘለዎ ተቀዳዳማይ ኤርትራዊት ክለብ ኤሪቴል ዝነበረ ናትናኤል ኣብ 2019 ዓመተ ምህረት ምስ ድሒራ ኒፖን ቴሌግራፍ ኤን ቴሌኮም ዝተባለት ደቡብ አፍሪካዊት ኮንቲኔንታል ክለብ ዳይሜንሽን ዳታ ንኽጻወት በሪ ተኸፊትሉ ምስኣ ንክልተ ዓመታት ድሕሪ ምጽንሑኻ ካብዚ ሒዝናያ ዘለና ዓመት ጀሚሩ ደረጅኡ ሓፍ ብምባል ምስ ኢጣልያዊት ፕሮ ኮንቲኔንታል ቲም አንድሮኒ ጂዮካቴሊ ሴድሪሜክ ኣብ ምውድዳር ይርከብ ናትናኤል ኣብዚ ሓፂር ናይ ቀደድን ብሽክለታ ህይወቱ ኣብ 2019 ኣብ ቱር ቴሌስፖዋክ ካሜሩን ወናኒ ቀጠልያ ማልያ ቅጽበታ ውድድር ከምኡን ተሸላሚ ብሩር ማዳልያ ሻምፒዮን ውድድር ጽርግያ ኤርትራ ኮይኑ ብተወሳኺ ንሱ ኣብ ሩዋንዳ 2020 ጎብለል ብምዃን ወናኒ ብጫ ማልያ ኣብ ርእሲ ምዃኑ ንጻዕዳ ማልያ ብሉጽ መንእሰይን ቀጠልያ ማልያ ቅጽበታ ውድድርን ክብሕት ክኢሉ ብዘይካዚ ኣብ ላ ትሮፒካል አሚሶ ቦንጎ ዙር ጋቦን 2020 ተሸላሚ ጻዕዳ ማልያ ብሉጽ መንእሰይ ክኸውን ከሎ ብውህሉል ግዜ ከዓ ካልኣይ ደረጃ ሒዙ
ኣብ ውድድር ግራንድ ቱር ካብ ዝመጽእ ቀዳማት ሒዙ ናይ ፈለማ ተሞክሮኡ ክቐስም ተዳልዩ ዘሎ ናትናኤል ኣብዚ ሒዝናዮ ዘለና ወቕቲ ኣብ ውድድራት ትሮፊዮ ላጉዌልጊያ ጂፒ ኢንዱስትሪያ አርቲጊያናቶ ትሬኖ አድሪያቲኮ ፔሬ ሴምፕሬ አልፍሬዶ ሴቲማና ባራቴሊን ቱር አልፕስን ብምቀዳም ኣብ 20 መዓልታት 3112 ኪሎ ሜትር ከይዱ ኣብ ብርክት ዝበለ ውድድራት ስሙ ምስ ቀዳሞት 20 ተቐዳደምቲ ከጽሕፍ ብምኽኣሉ ኸኣ 65 ናይ UCI ነጥቢ ኣዋህሊሉሎ ናቱ ድሕርቲ 145 ነጥቢ ኣኪቡ ዘሎ ተቐዳዳማይ ፈረንሳይት ፕሮ ኮንቲኔንታል ቲም ዴልኮ ቢንያም ግርማይን 9 ነጥቢ ዘለዎ መርሃዊ ቅዱስን ተሰሪዑ ካብ ኤርትራውያን ተቐዳደምቲ ሳልሳይ ደረጃ ሒዙ ይርከብ መበል 13 ኣህጉራዊ ውድድር ሩዋንዳ ዝሓለፈ ሰንበት 2 ግንቦት ካብ ከተማ ኪጋሊ ናብ ከተማ ሩዋማጋና በጺሑ ብዝተመልሰ ናይ 115.6 ኪሎ ሜትር ጉዕዞ ተኸፊቱ ኣብዚ ካብ 15 ጋንታታት ዝተዋጹ 75 ተቐዳደምቲ ዝተሳተፉሉ ውድድር ቀዳማይ መድረኽ ኮሎምቢያዊ ተቐዳዳማይ ኮሎምቢያዊት ኮንቲኔንታል ክለብ ሜዴሊን ብሪያን ሳንቸዝ ንመቐዳደምቱ ብሽኳብ ምስዓር ቀዲሙ ሕንጻጽ ክረግጽ እንከሎ ኣባላት ሃገራዊት ጋንታ ኤርትራ ዝኾነ ይኹን ግዜ ከይከሰሩ ወዲ 26 ዓመት ሲራክ ተስፎም መበል 21 ወዲ 20 ዓመት ቶማስ ጎይቶኦም መበል 24 ወዲ 19 ዓመት ማሕር ተወልደ መበል 32 ወዲ 20 ዓመት ሰላ ወልደ ሚካኤል መበል 49 ወዲ 18 ዓመት ናሆም ዘርኣይ መበል 53 ኮይኖም ኣትዮም ንማሌዥያዊት ኮንቲኔንታል ክለብ ተሬንጋን ወኪሉ ቀሪቡ ዘሎን ኣብ 5 መድረኻት ሩዋንዳ ብምዕዋትካ ምስ ሩዋንዳዊ ቫላንስ ንዳይሳንጋ ብሓባር ክብረ ወሰን ሒዙ ዝርከብን መትከል እዮቡን ዝኾነ ይኹን ካልኢት ከየጥፍአ መበል 36 ተርታ ተሰሪዑ ማልያ ቅጽበታዊ ውድድር ምስ ኮሎምቢያዊ በርናንዶ ስዋዝ ማልያ ንጉስ ዓቐብ ምስ ማሌዥያዊ መሐመድ ኑር ኣማን ማልያ ብሉጽ መንእሰይ ምስ ኮሎምቢያዊ ሳንቲያጎ ኡምባ ኣለዋ ብምኩር አሰልጣኒ ሳምሶን ሰሎሞን ትእለ ሃገራዊት ጋንታ ኤርትራ ሒዛቶም ጌሻ ካብ ዘላ 5 ተቐዳደምቲ እቲ እንኮ ተሞክሮ ኣህጉራዊ ውድድር ኤሊት ዘለዎ ተቐዳዳማይ እቲ ካብ 2017 ጀሚሩ ንሃገሩን ንክለብ ኤሪተልን ወኪሉ ክገይሽ ጸንሐ ሲራክ ተስፎም ጥራዩ መሓሪ ተወልደ ኸኣ ሓደ ግዜ ጥራይ ዝሓለፈ ዓመት ኣብ ሩዋንዳ ተኻፊሉ ነይሩ ሩዋንዳ ትማሊ ካብ ከተማ ኪጋሊ ናብ ሁየ ብዘምርሐ ናይ 120.5 ኪሎ ሜትር ድሕሪ መቐጻሉ ሎሚ 171.6 ኪሎ ሜትር ተጓዒዙ ካብ ኒያንዛ ናብ ጁኩምቢ ክበጽሕ እዩ ዳንኤል ተኽለ ሃይማኖት ኣብ 2010 መርሃዊ ቅዱስ ኣብ 2019 ናትናኤል ተስፋጽዮን ድማ ኣብ 2020 ጎብለል ኮይኖም ብጫ ማልያ ዝተሸለሙሉ ሩዋንዳ ብዩሲአይ ናይ 2.1 መለክዒ ከም ዘለዎን ኣብ ኣፍሪቃ ድማ ብዕቤቱ ምስ ትሮፒካል አሚሶ ቦንጎ ዝርጋቦን በቐዳማይ ደረጃ ከም ስራዕን ይፍለጥ ኣብ ኣጋም ዝዛም በጺሑ ዝርከብ ውድድራት ሻምፒዮንስ ሊግ ኤሮጳን ኤሮጳዊ ሊግን ካብ ሎሚ ሶሉስ ክሳብ ድሕሪ ጽባሕ 5-4 ጸወታታት ድሕሪ ምስልሳሉ ናብ ግጥም ፍጻሜ ዝበጽሓ ክለባት ክልለያየን ሎምን ጽባሕን ካልኣይ እግሪ ግጥማት ፍርቂ ፍጻሜ ሻምፒዮንስ ሊግ ኤሮጳ ዝካየድ ክኸውን ከሎ ሐሙስ ድማ ካልኣይ እግሪ ጸወታታት ፍርቂ ፍጻሜ ኤሮጳዊ ሊግ ክቀናዕዩ ሎሚ ሰዓት 10 ምሸት እንግሊዛዊት ክለብ ማንቸስተር ሲቲ ነታ ናብ ፈረንሳ ተጓዒዛ 2-1 ረቲዓታ ዝነበረት ፓሪስ ሳን ዠርማ ኣብ ስታድየም ኢትሓድ ከተእንግደያ ታሪኽ ይኹን ስታቲስቲክስ ከኣ ኣብ ጎንታ ካብቲ ምስረታት ሒዛ ኣብ ጸወታ ፍጻሜ ሻምፒዮንስ ሊግ ኤሮጳ እግራ ኣምቢራ ዘይትፈልጥ ሲቲ እዩ ዘሎ ጸወታ ኩዕሶ እግሪ ብዝያዳ ኣብ ሜዳ ዝውሰን እኳ እንተኾነ እንግሊዛውያን ክለባት ኣብ ውድድር ሻምፒዮንስ ሊግ ኤሮጳ ይኹን ኤሮጳዊ ሊግ ኣብ ዝሓለፈ 47 ኣጋጣሚታት ኣብ ኩሉ ቀዳማይ እግሪ ግጥም ኣውዲቕካ ምሕላፍ ኣብ ዝተዓወታሉ ኣብ ካልኣይ ርክብ ተሳዒረን ናብ ዝቕጽል መድረኽ ካብ ምስጋር ተዓንቂፈን ኣይፈልጣን እየን ኣብ ዝሓለፈ ኣብ ሜዳ ካብ ዝገበረቶ 14 ሓፈሻዊ ግጥማት ኣብቲ 12 ላዕለዋይ ኢድ ሒዛ ክትወፅእ ዝኽኣለ ሲቲ አንጻር ፈረንሳውያን ክለባት ንዝጸንሓ ንኡድ ውጽኢት ተደሚርዎ ማለት ቅድሚ ሕጂ 5 ግጥማት ኣካይዳ ኣብ 3 ተዓዊታ ሓንሳብ ተሳዒራ ሓንሳብ ድማ ማዕረ ወፂኣ ስለ ዝነበረት ትስው ዕድል ሒዛ ክትቀርብ እያ PSG እውን ልክዕ ከም ሲቲ ንፈለማ እዋናያ ኢዳ ኣብ ዋንጫ ሻምፒዮንስ ሊግ ኤሮጳ ኣምቢራ ነዛ ጽዋእ ዝወነነት መበል 23 ክለብ ክትከውን ትምጣጠር ዘላ እዛ ጋንታ ነዚ ሕልሚ እዚ ናይ ምግሃድ ተስፋ ከተለምልሞ እንተደኣ ኮይና ኣብዚ ሎሚ ምሸት ብኔዘርላንዳዊ ዳኛ ቢዮርን ኩፐርስ ዝምራሕ ጸወታ ብውሕዱ ናይ 2 ጎላት ፍልልይ ክትዕወት ኣለዋ ነዚ ንኸተግብሩ ኸኣ እቶም 3 ሓያላት ኣጥቃዕቲ እዛ ጋንታ ማለት ብራዚላዊ ኔይማር ብሰሪ ማህረምቲ ምስላፉ ኣጠራጣሪ ኮይኑ ዘሎ ፈረንሳዊ ኪልያን ምባፔን አርጀንቲናዊ አንጀል ዲማሪያን ምስ ብጽኦቶም ባሕባር ዳንጎም ስሒሎም ድልዋት ኣለዉ ጽባሕ ረቡዕ ሰዓት 10 ምሸት ካልኣይ እግሪ ግጥም ፍርቂ ፍጻሜ ሻምፒዮንስ ሊግ ኤሮጳ ንኸሳልጣ መደብ ተታሒዙለን ዘሎ ክለባት ኣብ ስታድየም አልፍሬዶ ደ ስቴፋኖ ብናይ ሓባር ዓወት 1-1 ተፈላለየን ዝነበራ እንግሊዛዊት ክለብ ቸልሲን እስጳኛዊት ክለብ ሪያል ማድሪድ ነን
ኣብ ዝሓለፈ ኣብ ዘይሜዳ ሓንቲ ሸቶ ብመውፃራ ናብዚ ናይ ጽባሕ ጾታ ዝሓሸ ዕድል ሒዛ ተኣቱ ዘላ ቸልሲ ከምቲ ኣብ ቀዳማይ ርክብ ንምጋጥምታ ሓንሳብ ጥራይ ዕላሙ ዝሓለወ ፈተነ ከተካይድ ዝደረተታ ጽባሕ እውን ንማድሪድ ካብ ልዳታ ከተርሕቓ እንተደኣኪኢላ ድሕሪ 2012 ናብ ፍጻሜ ዘይትበጽሓሉ ዝኾነ ይኹን ምኽንያት የለን። ብዘይካዚ እዛ ጋንታ ካብ ዝሓለፉ 5 ግጥማታ ኣብቲ 4 ልዳታ ከይድ ፈረት ክትወፅእ ክኢላ ስለ ዝነበረትን ኣሰልጣኒኣ ቶማስ ቱሸል ድማ ቅድሚ ሕጂ ኣንጻር ሪያል ማድሪድ 5 እዋናት ገጢሙ ዝኾነ ይኹን ስዕረት ስለ ዘይተኣናገደን እቲ ካልእ ንተጻወትን ደገፍትን ቸልሲ ሞራል ከስንቖም ዝኽእል ነጥብታት እዩ። ንጽዋዕ ሻምፒዮንስ ሊግ ኤውሮጳ ንመበል 14 ግዜ ናይ ሙሳድ ተኹላ ንኸተጉላዕልዕ ናብ እንግሊዝ ኣምሪሓ ዘላ ማድሪድ ኣብ ዝሓለፈ ኣብዚ ውድድር ብዘይነድን ዚዳን ተመሪሓ ካብ ዘካየደቶ 12 ግጥማት 2 እግሪ ዘለዎ ግጥማት ኣውዲቕካ ምሕላፍ ኣብቲ 11 ዓወት ብምስናቓ ብሓደ ወገን ስነ ኣእምራዊ ዕንታረ እኳ እንተለዋ ብኻልእ ሸነኽ ድማ ቅድሚ ሕጂ ኣንጻር ቸልሲ 4 ግዜ ገጢማ ዝኾነ ይኹን ፍረ ዓወት ክትሓፍስ ብዘይምብቃዕን ድሕሪ መጋቢት 2013 ኣብ መሬት እንግሊዝ ዓወት ክትምእርር ብዘይምኽኣላን ኣብ ስነ ኣእምሮኣ ኣሉታዊ ስምዒታት ክሕድር ተኽእለሎ። ኣብዚ ኣብ ስታዲየም ስታንፎርድ ብሪጅ ዝካየድ ጸወታ ካብ ቸልሲ ማቴዮ ኮቫቺች፣ ካብ ሪያል ማድሪድ ካ ሰርጂዮ ራሞስ፣ ዳንኤል ካርቫያል፣ ሉካስ ቫስኬስ፣ ፌርላንድ ሜንዲን፣ ፌዴሪኮ ቫልቫርደን ብምኽንያት ማሰይቲ ኣይክህልውን እዮም። ድሕሪ ጽባሕ 5:10 ምሸት 4 ጋንታታት ናብ ባብ ፍጻሜ ውድድር ኤውሮጳዊ ሊግ ንምእታው ካልኣይ እግሪ ርክብ ፍርቂ ፍጻሜ ክገብራየን ኣብ ስታዲየም ኤሜሬትስ ናብ እስጳኛ ጌሻ 2-1 ተቐፂዓ ዝተመልሰት ኣርሰናል ምስታ በቲ ምስ ክለብ ሴቪያ ኮይኑ ንጽዋእ ናይዚ ውድድር ን3 ዓመታት ብተኸታታሊ ዝዓተረን ናይ ቅድም ኣሰልጣንያ ዝነበረን እስጳኛዊ ኡናይ ኤምሪ እትእለ ቪላሪያል ክትገጥም እያ። ኣብ ቀዳማይ እግሪ ኣብ ስታዲየም ኦልትራፎርድ ንሮማ 6-2 ብገፊዕ ብምዕናው ናብ መዛዘሚ ጸወታ ምስጋራ ዳርጋ 99 ሚእታዊት ዘረጋገጸት ማንቸስተር ዩናይትድ ናብ ኢጣልያ ብምምራሕ ኣብ ስታዲየም ኦሎምፒኮ ናይ ካልኣይ እግሪ ስርሓ ክትዓምም እያ። ክቡራት ተኸታተልትና ንሎሚ ኣዳሊናዮ ዝነበርና ትሕዝቶታት ሰሙናዊ መደብ ስፖርት ተዛዚሙሎ ዝመጽእ ሰሉስ ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና ኣብ ዘለናዮ ሰላምን ጥዕናን ሬድዮ ኤረና ክቡራት ሰማዕትና ነሳዕ እዚ ዝተዳለወ ሓፈሻዊ ፈነወና ኣብዚ ተዛዚሙሎ ስለምክትታልኩም ነመስግን።